ተጋዳላይ ተጋዳላይ سلامتنا يبصحكم كبران تخطاتلتنا كما يكنيكم رؤوس حدش عمت إذا أتينيا زلنا عمته كلتشحن إسران 4 عمته سلام عمته رهوان عمته قصانتن نخلاتنا إيرتروان كتكون لنا نمنا إثيوبياوان صحفتن ترختن تاريخنا تاريخ إيرتروان نحبقو نتناتم نخلعو تاريخ إيرترا نمدمساس زي قبرو تنكولاوي سراحن مدمساسن يلن إيرتراوان كاب إثيوبياوان نلعلي بمخنيات مجزاتي ناي إيطاليانن إنجليزن زحاشي ناي تمرت عدل زرخوب يوم اتوم استمهارو حدات اتي زقسموز نبورو تمرت دما تحتواي درجة كوان تقونه بمنصرتي زمناو تمرتي فتصوم زي نبورو حزب إثيوبيا خمنصاصرن كله إيرتراوي بمطونو يحيش نبرام حدا جزي عبا إثيوبيا نفسير وري دراسن صحافن تسفى قبرآب بزعبا تاريخ إيرتران جنا زي تفتشن زي تفرفرن تاريخ كزاربن كله نا إثيوبيا نا مجمريا أبرار نفاريت إيرتراو منبارو يكون منبر أب تاريخ بررا نا إثيوبيا سمتي إيرتراوي كم تدمسسه مسقرم الزناتو كزارب سمعي اللهم بحثيرو أب أوان برتاو قلصت راح زي كونس كدمي اون جيجننت إيرتراو تقالاساي أب أوان مجزات تليانون كي ترفه مليئو زفسس ناي حربنينت جيجننت كم زلويو زنت سرالكام نعمر مكتار ناي ليبيا ولا قوا سناي نجرن تزينبره نتا حربنيات زحزو إيرتراوان عساكرت عليان من باروم كنجرك كان كله إيرتراوي أب قداي جيجننت كاب قدمات حيزو مودا درتي زير كوبويم ازي كاب ولدونا ولدو بعتب تزم محالالف جيجننت دما بزبالسه أب اوان برتاو قدلي نناصنتنا سماي عريقو نرخبوم أب قزي برتاو قدلنا زتفتصم قياقا فتصم بسقاز لبسه تقالالاي زتسرحه اي مسلنيوم انترفو بملاختي أب فلما سساتاتن فلما سبعتاتن ناصنة إيرترا كمتسئلو زحسب إيرتراوي أزيو وحدي نيروم مستزنبرة شيشو سراويتن نايوانو أزي زمناوي حشكت كبيد برات تانكتات مدافع نفرت وقع مراكب كويناتن رئيقاقا قال إيرتراوي ناصنة إيرترا حلمي انت مصلو أبتقوانتي زتحازو يكونن مغنياتو لعلي زخونا نقر عيني مسكر سلا زخونات بعينوخا اتي إيرتراوتي نزي كتقص حشكس سراويتن مزمناو أصوارو النار اي نتي بغلطر قنطارو بعدكخا نايت انتي سيمانوفن كالاشينن زحزة تقارالاي نزقزيف سراويتي إثيوبيا كسعريو كبل كسقمو يخيليوم اتخون النتقن بنصاريو خوينو اتي قنطارو تقارالاين بعال كالاشينن تراح نتي شيشو سراوي سعيرو نزمناو صوارو ببقوانو إنا مارخه نتا حلمت مسل زنبرت ناصنة إيرترا كون قبرا بغلصموم أبشحن شعاتميتن سمانان كلتن عامة مرت شادشاي ورار كبقسن كله أوروماي دقنا نحواتنا تقادلتي تأفيهم صوراون أبكيعوم التافتاري بجي خباس معنا نظم زوفر زلو سألاتي تأيتومن بمباتاتومن ننفاس قبرو زي بل إيرتراوي أين بران اتي إيرتراوي بفرحي كوبدو حقشفو نبرا حدا كابزياتهم قبر برهان ستبهله إيرتراويو شعام عالتي نتتهانداد سراوي تابس مرامس رأيو التافتاري نز سراوي تزي كالسعر انتر إغانن بيوت انتصنح خانن نتمجمريا بعيني زريئو كابتن فلما ناس مرازة أتو تقادلتي نتقدام يزرع أخوه أقرو حسيبه رسحات أقرو ولا مسجقو كم تسأبل كسوتيون نقالي أخا قلت أي كحد تسأبلون كم مبصعة أأتو اللوخو
إلو ننبسو أما بساعتوا دحري 9 عامتات نايز مبسعازي إرترا حرا خوينا ناصعوزيا أتو قبر برهانون أبتو أوانتي أبسمرا نبرا أتو قبر برهان كم مبسعوو يفتسمو دو يقوون نتزبولو نبعلو أتو قبر برهان حادة كاب حفاش ودباتي نيروم اسكا نتزانتا جغننت توفاينتن مبسعان كابزا كتسيلا تقرب مدب نكتاتلو أزيا مساتيت حقنيا زانتيا أموداتا نايزا مدب دما أنا بوغني زبلوكمن زأتولكمن مبسعا كهلوانيوم نزي تحستو نازي شيرن لايك نايترسعو نزي كاب سندات زبوا جنبار أكنابيرنا زدالنا تحستو زانتا مبسعا نصنت برهي كتم ببلنيا ساموداتا نزي مسات زانتا كتكتاتو وخا بخبري نعدمكم سناي مكتتال السوق ايو هيغالالي نا عايزيبي نسبي بالي السوق ايو هيغالالي نا عايزيبي نسبي بالي دنكي مبسعا جان كارلو أسمرا كابتوم قدم شعوب زأنقرتهم دانكيراتات حلف زبالة نقر ياريا أبلعلي ببعينة تشكركرتي استتسعنو حاشكت واتهادرات يوتيبيا زعاد قوة أطوار نابتزع الزبام زنبر هزبين ناوت أوطو نوان بريتات مالت تقارلتي حنسابنا حوارون كام مريت كتفقوان مخانم برأسة أمانتن إذني بزدن قرف خران كقعرو جمرو هيليكوبترات نايهوا سلام زرقو تانكتات مدافعين رشاشاتن زتعنا واتهادراو مكاين بحاج الجدن حسيستان إذننا أمرون تقمات اسمرا أقلو لوقو هزبي نقرات ودنتيوو لوم سندعي انت اينا خنرئي انت اينا خنسمع انا بلا كوبد حقيفو تقارل تدقو بحلنا يذكر نبرا قبر برهان كم هزبو نتدان كيرات عزيبو يكتاتولو نبرا إذا زرئي زلو خشيش السراويت كل عينة متفقسة تتقيمكا كم تنتيار جيفكا ونزود ايكونان تقارل تخمي جيرا منك قدمو بزيكا بحري كالق فيتا فيت قد إيمو خعاكتو زخقل حيل زولي مثلنا إنا بلا بقوهن محرق آمن أب حسابات تشماما جن تسفاي قرطن ينوحي حتسر تقارلتي خعوات مخانم امنات نبرو بز دما حج زرئي زلخو شيشو سراويت بقر لي إرترا تسعيرو ناتسنة انتمتيو أما دما بهوات انتركيبالو نتمجمر يزرخبو تقادلاي إيلو مس نفسو حدا فلين دنك إنها بتسعى أتوا كأزحنا صحيتان ورح تري تزازما 15 لكاتيت شحنت شعات 180 كلتن اتنويح مدلوات استقبرلو بمعكنا زين علم نقاريت استوقعلو سورة إرترا حنسابنا حوارنا مدمساس علماء شاد شاورار وفرق أي حقوقا بزجمر اللعلات كتكون تحريت قبر برهان تسفى ميكائيل بشحنت شعات 240 سلستن أبعد مونغونتي كبابي من دفراي توليدو كالأي درجة بيت تمرتي دحر مودو زتفلاليو عين التمرتنا والسخة 10 تقلته تدمرو سلسته زبط حق قبر برهان كاب شحنت شعات 265 جميرو بزتفلالي تصفح حلفنت سرحتنيا بانك إثيوبيا خوينو زسرحيو أب هاجراو قداي كقدس جمرقنا تماهراي تشعي كفلن كليو أب تجزيتي أبال محبر شوعته حركة بمخان مسجلة بتصوتو بوليتيكا وصحفات أب كتم أسمرا يبتن نبرا بديح رؤون مستقر له حرنة إرترا توديبو يتحبابر نبرا بفلاي أب بانك متصوع عبسر حلوز نبرا أوان تقر لاي برقة ملسو فداين تقر له حرنة إرترا
معقبين مبقس ገዝኡን ገዛ ገብረ ብርሃን ነይሩ ክዳንን ጫማን ገብረ ብርሃንና ተጠቅመ ድማ ስርሑ የሳለጥ ነበረ ገብረ ብርሃን ካብ 1977 ንድሓር ኣብ ህዝባዊ ግንባር ተወዲቡ ነቲ ማእሰርትን መስዋዕትን ዝሓትት ከቢድ ምስጥራዊ ስራሕ ቀጸሎ ብዙሓት ከምኡ ዝኣመሰሉ ኣብ ኢድ ጸላኢ ወዲቖም እዮም እንተኾነ ንብጾቶም ኣሕሊፎም ከይሃቡ ነቲ ኣሰቃቂ መርመራ ብጽንዓት ተጻዊሮም መስዋዕቲ ከፊሎም እዮም ገብረ ብርሃን ኣብ ግዜ ደርግ ኣብ ልዕሊ ናይ ባንክ ስርሑ ቀበሌ ተባሂለን ኣብ ዝጽዋዓ ዝነበራ ኣባላት ምምሕዳር ህዝቢ ብዝተፈላለየ ጽፍሒ ይነጥፍ ነበረ ክሳብ ኣብ ወንበር ኮይኑ ዝሰርሓሉ ግዜ እውን ነይሩ እዩ እዚ ነቲ ምስ ገድሊ ዝነበሮ ምስጢራዊ ርክብ ጽቡቕ ሽፋን ኣብ ርእሲ ምንባሩ ብዝተፈላለዩ ሓለፍቲ ናይቲ ስርዓት ንምርኻብን ስርሑ ንምስላጥን ጽቡቕ መንገዲ ከፊቱሉ እዩ ኣብ ምጅማር ሸርሻይ ወራር መንግስቱ ሃይለማርያም መራሒ ማሕበርነታዊት ኢትዮጵያ ኣብቲ እዋነቲ ከም ምልክት ገስገስቲ ዘገልግል ዝነበረ ቀይሕ ጨርቂ ኣብ ክሳዱ ኣሲሩ ሙሉእ ወተሃደራዊ ዩኒፎርም ለቢሱ ንሰራዊቱ መሪቑ ከፋኑን ነቲ ኹናት ክመርሕን ኣስመራ ኣተወ ኣብ ግንባር ሰሜናዊ ምብራቕ ሳሕል ማህሚመት ግንባር ናቕፋ ኣፍዓበት ኣብ ግንባር ባርካ ከርከበት ተረኺቡ ድማ ዓንቀሩ ክሳብ ዝልሕትት ንሰራዊቱ ዘመጉስን ፍናን ዝህብን ዲስኩር እናቕረበ ዘኣኽሎ ገዓረ ስነ ስርዓት ንቕሎን ወራር ከድምቑ ካብ መላእ ኢትዮጵያ ዝመጹ ተወከልቲ ዓጀብቲ ኣጋፈርቲ ኣባላት ማሕበር ሓረስቶት ማሕበር ደቂ ኣንስትዮ ማሕበር መንእሰያት ኣለዉ ዝተባሃሉ ስነ ጥበኛታት ፋረ ዝለበሱ ፈከርትን ደበልትን ኣስመርሓ መስዋ በትውጥን መሰረት ድሕሪ 9 መዓልቲ እቲ ደምሳስ ወፍሪ ተዓዊቱ ነቲ ኹናት ዝመርሐ መንግስቲ ሃይለማርያም ኣዲስ ኣበባ ከኣቱን ከሎ ብኽብሪ ንምቕባሉ ኣብ ማእከል ኢትዮጵያውን ምሽብሻብ ይግበር ነበረ ኣብ ጎኒ ስርዓት ደርጊ ኮይነን ኣብቲ ኹናት ዝተፈላለየ ዓይነት ሓገዝ ዘበርክታ ሃገራት ከዓ ሳላ ክንተዓዊትና ዝብል ብስራት ክሰምዓ ልዑል ሃንቀውታ ሓደራ ሮማይ ደቅኹም ሓንሳብን ሓዋርን ክጠፍኡ ስለ ዝኾኑ እንተኽኢልኩም ብሰላም ኢዶም ንወላዲት ሃገሮም ክህቡ መኸርዎም እናተባህለ ጎስጓሳት ተጀመረ ኢዶም እንተሂቦም ድማ ሙሉእ ምሕረት ክግበረሎም ምዃኑ ዝሰብኽ ዝተፈላለየ ኣኼባታት ኣብ ከም ሲነማታት ኦዲዮን ሮማን ካፒቶልን ተጨደረ ገብረ ብርሃን ኣብ ተሳትፎ ክልተ ኣኼባታት ድማ ካድራት ደርግ ብዘይተጸበዮ መልሲ ተጨልገሙ ሓደ ዝተሰምዖ ዝዛረብ ናይ ኣእምሮ ሕማም ከም ዘለዎ ዝፍለጥ ዜጋ ንስኹም መቐለ ብጽሕሞ ሽዑ ቴሌፎን ደዊልና ኣቴም ኣለዎ ክንብለኩም በሎም ኣብ ካልእ ተመሳሳሊ ኣኼባ ድማ ሓንቲ ኤርትራዊት ዜጋ ብድዲላ ስምዑ እዞም ኣሕዋትና ጀጋን እዮም ወንበዴ እናበልኩም ኣይትዘልፉልና ወይለከ ኢላ ሽምጣ ገቲራ ዝስማዕ ደርጓሓቶ ገብረ ብርሃን በቲ ዝሰምዖ ዝነበረ መልስታት ብውሽጡ ኣመና ይሕጎስን ብሞራል ህዝብና ይሕበንን ነበረ ሓደ መዓልቲ ከም ገብረ ብርሃን ዝኣመሰሉ ሓለፍቲ ቀበሌን ካልኦትን ኣብ ኣዳራሽ ማዛገጃ ቤት ምምሕዳር ከተማ ተኣከቡ ዳዊት ወለ ገርጉስ ተባህለ ላዕለዋይ ሓላፊ ኢሰፓ ሕጂ ምስ ጓድ መንግስቱ ሃይለማርያም ኣብ ቤተ መንግስቲ የጸኒሐ ወንበሬታት ጠፊኦም እዮም እቶም ውሕዳት ቁንጮ ሓለፍቶም ድማ ተኸቢቦም ስለ ዘለው ዓቕሎም ጸይቦም ከይፈተው ብኢዶም ክትሓዙ እዮም ድሕሪ ቁርብ ሰዓታት ሙሉእ ዓወት ሰራዊትና ሒዘ ክምለሰኩም እናበለ ኣብቲ መድረኽ ኸውደኽደኸ ገለ ውሕዳት ዝወጻሎም ዕሱባት ደቂ ሃገር እቲ ንጥፋት ኣሕዋቶምን ኣሓቶምን ዝወፈረ ወተሃደር ብዓወት ክምለሶም ሃሂሎም ይጽበዩ ነበሩ ኣምሳዩ እውን ሽመት ክረኽቡን ኣብ ልዕሊ ህዝቦም ሸሸይ ክብሉን ተስፋ ኣሕዲሮም ነበሩ እቲ ዝበዝሕ ግን ከብዱ ሓቂፉ እንታይና ክንሰምዕ እናበለ ዓቕሉ ጽበበ ገብረ ብርሃን በቲ ዝዝረብ ዝነበረ ልብኻ ዝህወኽ ዘረባን ፈኸራን ተተንኪፉ ዓለም እዚ ዝብልዎ ዘለዉ ክኾነሉ ዘይክእል እንታይ ኣሎ በለ ምስ ነፍሱ ምኽንያቱ እቲ ዝረኣዮ ሓይሊ ጸላእን ዓቕሚ ተጋደልትን ኣጸቢቑ ስለ ዝፈልጥ ናብ ገለ ገጾም ግልል እንተዘይሎም ናይ ብሓቂ ክኸውን ይኽእል እዩ ብውሽጡ ሞራሉ ዝተፈታተነ እዩ ግን
ነቲ ዝፈታተኖ ዝነበረ ሓሳብ ክቕበሎ ይደልየን ዝተቐበሎም መግቢ እምበቲቶ ንኽርእይዎ ጸልእዎ ኣይወዓል ውዒሎም ድማ ምሸት ካብቲ ዳራሽ ተፋነው ኣካላቱ ረሸሽልዎ ንገዝኡ እናምርሐ ኣብ ከባቢ ባርቸንትሮ ምስ በጽሐ ኣብቲ ኣብ ማርቻቤዲ ብእምነ በረድ ዝተሰርሐ ኮፍ መበሊ ኣዕረፈ እቲ ዝወዓሎ ኩሉ ኣብ ቅድሚ ዓይኑ ተገቲሩ እናተደግመ ረበሾ በቐረባ ዝፈልጦ ሰብ ኣብ ቅድሞ መጺኡ እንታይ ትገብር ኣብዚ ክሳብ ዝብሎ ምስ ነፍሱ ኣይነበረን ገብረ ብርሃን ብኢዱ ቀጥ ኣቢሉ ብምሓዝ ተጸሊእንሎ ከይትገድፈኒ በሎ ኣልጊቡ እንታይ ወረሎ በሎ ዓይኑ እናጠመተ እዋ ደምሲሶሞም መን ዓይንቱ ጉልሕድሕድ በላ እዋ ኣሕዋትና እምበር ኩነታት ገብረ ብርሃን ዘጠራጥሮ ሰብ ንኸጸናንዕ እምበር ናይ ብሓቂ ዝብሎ ዘሎ ስለ ዘይመስሎ ገብረ ብርሃን ሓቂ ንገረኒ ኢሉ ተማሕፀኖ እብለካ ኣለኹ ፎካስ ኦን ኣፍሪቃ ምጽሞ ነይሮም ተጋደልቲ ኣሽሓት ከም ዝቐተሉሎም ገሊጻ ብምባል ቁሩብ ልቡ መለሰሉ ኣብ ዝቐጸለ ሰሙናት ግን ጋዜጠኛ ዳንኤል ብዝርዝር ነቲ ኩነታት እናተኸታተለ ዓወታት ተጋደልቲ ህዝባዊ ግንባር የቕርብ ስለ ዝነበረ ገብረ ብርሃን ብእዝኑ ሰሚዑ ነቲ ነገር ኣረጋገጾ እታ ሓንቲ ልሳን ህዝቢ ኤርትራ ዝነበረት ራድዮ ድምፂ ሓፋሽ ኤርትራ ህዝቢ ዓወታት ደቁ ንኸይሰምዕ ብዝተፈላለየ መሳርሒ ትዕፈን ነበረት እንተኾነ ናይቲ ግዜ ተጋዳሊት ጋዜጠኛ ወይ ንገረዝጊሄር በቲ በሊሕን ሞራላውን ድምፃ ነቲ ዕፈና ጸላኢ ሰርሲራ ብምእታው ዓወታት ተጋደልቲ ኣብ እዝኒ ሓፋሽ ህዝቢ ኤርትራ ተብጽሖ ነበረት ሸርሻይ ወራር ረዚን መስዋዕቲ ተኸፊልዎ ብዓወት ህዝቢ ኤርትራ ተደምደመ ገብረ ብርሃን ፍስሓ ተሰምዖ ድሕሪ ደጊም ይንወሕ ይሕፀር እምበር ናጽነ ዘይተርፍ እዩ እዚኣቶም ሰብ ኣይኮኑን ምስ ኣምላኽ ርክብ ዘለዎም ኣቃዝያን ጻድቃናት እዮም ሰብ ነብሱ ረስዩ ምእንቲ ካልኦት ህይወቱ ከሕልፍ ልዕሊ ዝንታይ ዓይነት ሰማዕትነት ኣሎ ድማ በለ ነቶም ከምኡ ሰባት ተጋደልቲ ጅግንነቶም መግለጽ ሲይንብሉ ድሕሪ ፍሽለት ሸርሻይ ወራር ተሰሪዖም ዝመጹ ካልኦት ወራራት ኣብ ገብረ ብርሃን ዘሕድርዎ ሕቶ ጥርጥር ኣይነበረን ምጽዋዕ ብስርሒት ፈንቅል 1990 ምስ ተሓረረት ጩራ ናጽነት ናብ ምሉእ ብርሃን ይቕየር ከም ዝነበረ ንኹሉ ብሩህ ኮነሉ ኣብ ግንባር ጊንዳዕ ነባፅዕ ንምውሓስ ብርቱዕ ምርብራብ ተገብረ እቲ መጥቃዕቲ ንደቡብ ልሒሙ ደቂ ኣምሓራ ኸቢቡ ግንባር ደቂ ኣምሓራ ዓሪዱ ናብ ኣስመራ ኣማዕደወ ኣስመራ ኣብ መንጎ ክልተ ሓዊ ተቐርቂራ ከም ቅልውላው ቦኳር ነብሰ ጾር መዓልታ ክትቆጽር ጀመረት ካብ ዝተፈላለየ ኣንፈት ናብ ማዕርፎ ነፈርቲ ኣስመራን ካልእን ዝውንጨፍ ዝነበረ ቦምባታት ህዝባዊ ግንባር ኣብ ሰራዊት ደርግ ራዕድን ሽበራን ፈጠረ ህዝቢ ኣስመራ ብፍላይ ድማ ተቐማጦ ከባቢ ሰንበልን ጎዳይፍን ካብቲ ደዳብ ንምድሓን ምስ ኣዝማዶምን ፈተውቶምን ክጸጉዑ ገዝኦም ዓጺኦም ተፈናቐሉ ሓው ንገብረ ብርሃን ሓደ ካብኣቶም ኮይኑ ካብ ሰንበል ምስ ስድራ ቤቱ ተፈናቒሉ ናብ ትራቨሎ ብምግዓዝ ምስ እንዳሓው ተደረበ ገሊኦም ተቐማጦ ከባቢ ማዕርፎ ነፈርቲ ግን ብዓቕሞም ኣብ ትሕቲ መሬት ዝተሃደመ መከላኸሊ ብምስራሕ ኣብ ግዜ ደብዳብ ኣብኡ ይዕቀቡ ነበሩ እቶም ካብ ሰብ ንላዕሊ ናይ ምስማዕ ክእለት ዝተዓደሎም እንስሳታት ዘቤት ድሙን ከልብን ገና እቲ ከቢድ ብረት ክብገስ እንከሎ ቅድሚ ሰብ ስለ ሰምዕዎ ይውጭጩን ይኣገርግሩን ዋናታቶም ድማ ኩነታቶም ሪኦም ናብ መዕቆቢኦም ይጓየዩ እቲ ዝውንጨፍ ዝነበረ ከቢድ ብረት ሓሊፉ ኣብ ልዕሊ ህዝቢ እኳ ውሕድ ጉድኣት የውርድ እንተነበረ ብኻልእ ወገን ግን ህዝቢ ዳሃይ ተጋደልቲ ደቁ ብመንገዱ ይፈልጥ ስለ ዝነበረ ከም ገለ እንተቋሪጹ ይሻቐል ነበረ ኣብዚ ጽንኩር እዋን ግደፍዋ ከም ኣፍ ዕንቁ ትጽበብ ከይጸበበ ይርሁን እዩ ዝብላ ዝነበራ ተባዓት ኣዴታት ገብረ ብርሃን ወትሩ ብዓይኒ ሕልና ይዝክረን ኩነታት መነባብሮ ንዘለዎን ዘይብሉን ኣዝዩ ከቢድ ኮነ ዝብላዕ እንተረኸብካ መብሰል ትስእን መብሰል እንተረኸብካ ዝብላዕ ትስእን ገንዘብ እንተለካ ዝግዛእ ትስእን ክሳብ ንብረት ገዛ ከም ኣርማድዮ ዱኳ
ጣውላን ካልእን እንደድካ መብሰሊ ይኸውን ነይሩ እዩ ኣብ ግዜ ጸላም ኣብ ክፉት ታኒካ ዝተፋሕሰ ገመድ ኣብ ዘይትብልዒ ኣልያኽካ ብምንዳድ ከም መብራህቲ የገልግል ነበረ አሜዳ ኤሪትራ ዝቃለሱ ዘለኹም ኣብ ስደት ዘለና ሰላምታና ተበጻሕኩም ክሳብ መጨረሻ ኣለና ኮነኹም ገብረ ብርሃን ድሕሪት ተመሊሱ 1978 ዘከረ ብዘይካ ፍርቂ ባጽዕ ዓዲ ቀይሕ ዓሰብ ኣስመራ ባሮንቱ ሰፍሐ መሬት ኤርትራ በህዝባዊ ግንባርን ተጋድሎ ሓርነት ኤርትራን ሓራ ወፂኡ ከም ዝነበረ እንተኾነ ግን ብሕልፍን ትርፍን ሓገዝ ምትእትታዊ ሕብረት ሶቪየትን ሰዓብታን ሰውራ ኤርትራ ካብ ኣፍ ደገ ኣስመራ ንሳሕል ከም ዝተመልሰና ዘከረ ሎሚ ኸ እንታይ ኮን ክኸውን እዩ ዝብል ሸቕሎት ኣየቕሰኖን እቲ ኩነታት ሓዲኡ ክሳብ ዘፍልጥ ኣብ ባንክ ዝነበረ ገንዘብ ንኣዲስ ኣበባ ክግዕዝ ብሓለፍቲ ስለ ዝተወሰነ ገብረ ብርሃን ምስ መሳርሕቱ ሶሉስ ረቡዕ ሓሙስ ብኽልተ ጅብ መካይን ብወተሃደራት ተዓጅቦም ናብ መዓርፎ ነፈርቲ ከብጽሑ ይመላለሱ ነበሩ እንተኾነ ከቢድ ብረት ህዝባዊ ግንባር ቀንዲ ዕላምኡ ነፈርቲ ከይወርዳን ከይበራን ምዕንቃፍ ስለ ዝነበረ ደብዳብ ኣብ ዝህልወሉ ወይ ከይመጽእ ኣብ ዝተሰቃሉ ሙሉእ መዓልትን ለይትን ኣብ መዕርፎ ነፈርቲ ቀንፈዘው ኢሎም ገዝኦም ይምለሱ ነበሩ ሎሚ ኣይሰለጠን ጽባሕ ተመለሱ እናተባህሉ ብዙሕ ግዜኦም ዝምለሱ ዝነበሩ ናብ ዓርቢ 24 ግንቦት 1991 ኣብ ዘውግሐ ለይቲ ድማ ብተመሳሳሊ ክሳብ ሰዓት 4 ፈረቓን ወጋሕታ ተጸቢዮም ኣብ መወዳእታ ገንዘብኩም ሒስኩም ተመለሱ ተባህሉ ገብረ ብርሃን ነቲ ዝተመልሰ ገንዘብ ኣብ ባንክ ድሕሪ ምብጽሑ መሬትና በርሀ ስለ ዝኸደ ካብ ገዛ በጺሒ እንደገና ስራሕ ዝምለስ ኢሉ ኣብ ከባቢኡ ኣብ ዝነበረት ካፍተርያ ቆሪሱ ንስርሑ ተመልሰ ኩነታት ግን ተቐያይሩ ጸንሖ ብቕንያቱ ብማዕዶ ስማዕ ዝነበረ ተኽሲ ኣብታ ዕለት እቲኣ እናደመቐ ምምጽኡ ናብ ኣስመራ ገጹ እናቐረበ ይመጽእ ከም ዝነበረ ዘመልክት ነይሩ ሰራሕተኛታት ባንክ ብህድኣት ክሰርሑ ስለ ዘይከኣሉ ሸቐልቀል ኮነ ኣብ ከምዚ ዓይነት ናይ ሸቐልቀል ኩነት ገብረ ብርሃን ሓደ ውሳኔ ወሰደ ኩሉ ሰራሕተኛ ብመሰረት ናይ ዝሓለፈ ፔሮል መኽፈሊ ደሞዙ ከም ዝወስድ ገበረ ድሕሪዚ ከም ሰቡ ናብ ገዝኡ ምርሐ ኣብ ከባቢ ፍያት ክበጽሕ ዓይኑ ከኣምኖ ዘጸጎመ ነገር ጎፍ በሎ ወጃሃቶም ዝተዳህለ ወተሃደራት ደርግ እታ መጓዓቢዒት መልሓሶም ብፍርሒ ነቂጻ እተን ብዘይ ዘረባ ኣንጎል ሒጠን ዝቐጻ ዒንቶም መሬትና ጠመታ ደኒኖም ይጓዓዙ ነበሩ በቲ ደርጓዕ ድምፅን ልቢ ሰብ ዝመልሓ ዝነበራ ናይ ክንደይ ንጹሃት ዜጋታት ክሳድን ከብድን ዝረገጻን ዝዳሃፃን ረዘንቲ ጫማ ጦር ሰራዊት ድምፅን ሓጠመ ኣብ ኣፍ ልቢ ተጋዲመን ሻምብቆን ኣፍጢጠን ደም ክኸዕዋ ዝጽበያ ዝነበራ ብረት ቁልቁል ኣፈንተ ተኺለን ካብ ተራ በትሪ ዘይሕሸ መሰላ እቶም ብብርቱዕ ውግእ ዝተዳኸሙ ወተሃደራት ገለን በኣጋር ገለን ከኣ ብወተሃደራዊ መካይንን ካልኦት ናይ ጽዕነት መካይንን ንሰሜን ገጾም ይጓዓዙ ነበሩ ቅድሚኡ ዓይነን መሊኦም ክጥምትዎም ዘይክእሉ ዝነበሩ ቆልዓ ሰበይቲ ሰብኣይ ብዘይ ገለ ፍርሕን ስክፍታን ኣብ ደረቕ ጽርግያ ተዓኒዶም ነገራቱ ደንጽይዎም ይዕዘብዎም ገብረ ብርሃን ኣብ ሸድሻይ ወራር ዝረኣዮ ፈኸራ ምስቲ ሽዑ ዝሪኦ ዝነበረ ፈጺሙ ዘይራኸብ እዩ ናቶም ህዝቢ ተሓዊሱ እንታይ ደኣሉ እዚ ኢሉ ሓተተ ዝሃድማ ዘለዋ ይመስላ ኣብ ጎኑ ጸንሐ ሰብ መለሰሉ ገብረ ብርሃን ነገራቱ ምስ ተዓዘበ እቶም ኣብ ሓለዋ ባንክ ዝነበሩ ወተሃደራት ነቲ ገንዘብ ከይጻወትሉ ብምሕሳብ ኣብ ክንዲ ናብ ገዛ ኸይዱ ኩነታት ስድርኡ ዝፈልጥ ካብቲ ኣብ ጎኑ ምስኡ ጸንሐ ሰብ ብሽክለታ መንጢሉ ናብ ስርሑ ተሓንበበ ኣንታ ናጽነት ግዲ መጽያ ኣነ ኸኽሪኣ ማለት ናይ ከተማ ውግእ ይካየድ ድኸውን ኣስመራ እኳ ክትዓኒያ ምዃን ወላ ትዕኖ ናጽነት ጥራይ ትምጻእ ደጊምና ንሃንጻ
እናሓሰበ ብርቡጽ መንፈስ ኣፍ ደገ ስሩሑ በጽሐ ካንቸሎ ባንክ ካዜርሞ ሞሶሊኒ ጋሂሉ ዝተፈላለዩ መፋትሕ ኣብ መሬት ፋሕፋሒሎም ኣብኡ ዝነበሩ ሓለዋ ወተሃደራት ሓደ እኳ ዘይተረፎም ተጓሕጊሖም ነፍሶም ከውፅኡ ሃዲሞም ጸንሕዎ በቲ ኩነታት ፍጹም ከይተጸልዉ ንቡር ስርሖም ዘካይዱ ዝነበሩ ሓደ ሽማግለ ሰራሕተኛ ጽሬት ጽርግያ ኮስትሪ ምስ ክኣትዉ ሓተቶም ንሶም ግን እዛ ሒዝያ ዘለኹ ክውዳእ ኢሎም ኣብ ስርሖም ጥራይ ኣድሃቡ ኣብ መወዳእታ ነታ ዓረብያ ባዕሉ ደፊእዋ ኣተወ ንዖኦም ድማ ብማርያም ኢለካ ነዛ ክፊኣ ዘላ ርሳሕት ከኣልያ እናበልዎ ብሓይሊ ወጢጡ እተዎም ንድሕነት ነብሶምን ብኻልእ መንገዲ ድማ መዳፍርቲ ክኾኑ ወይልዩ እናተጸናጸነ ንውሽጢ ኣብ ዝኣተወሉ እዋን ድምፂ ራድዮ ሰምዐ ምጽንጻኑ ዝያዳ ወሲኹ ብጥንቃቐ እናረገጸን ቀባሕባሕ እናበለን እታ ራድዮ ናብ ዝነበረቶ ቦታ ቀረበ ሰብ የለ ኦም የለ እቶም ወተሃደራት ነታ ራድዮ ከምታ ዝነበረታ እናተዛረበት ገዲፎማ እግሪ ያውፅኒ ኢሎም እዮም ተዓዚሮም ራድዮ ንምጥፋእ እኳ ግዜ ዘይምርካቦም ክሳብ ክንደይ ተሸቢሮምን ርዒዶምን ከም ዝነበሩ ዘመልክት ነይሩ ዓንዲ ብርሃን ነታ ራድዮ ጥፊኡ ናብቲ ቦትኦም እናዳሰሰ ኣተወ ከመይ ዝኣመሰለ ዓበይትና ኣሽቱን ካብ ህዝቢ ዝምንዝዕዎ ዝነበሩ በብዓይነቱ ባልጃታት ተዛሕዚሑ ዝተስታረረ ክዳውንቶም ተንጠልጢሉ ጸንሖም ገብረ ብርሃን እዚ ኩሉ ናብ ስርሑ ዝጎየዮ ምኽንያት እተን ንኣዲስ ኣበባ ክኸዳ ተባሂለን 3 መዓልቲ ኣብ ትሕቲ ተወንጫፊ ከቢድ ብረት ኣብ ኤርፖርት ኣስመራ ለይትን መዓልትን ምስ መሳርሕቱ ክሕልወን ዝቐነየ 50 ሚልዮን ብር እቶም መፍትሕ መኻዚኖ ዝሕዙ ኣምሓሩ ሰራሕተኛታት ባንክ ምስቶም ሓለውቲ ወተሃደራት ተሓባቢሮም ከይዝርፍዎ ከርክቦም ይሓሲቡ ከም ሓሳቡ ድማ ኮይኑሉ ቆሊሕ ከይበልዎ ተዓዚሮም ጸንሕዎ ኣብዚ ባንክ ዝነበሩ ወተሃደራት ናብይ ኣቢሎም ብረብሽ መንፈስ ሓተትዎ ኣሕዋት ከኣትዮም ተሓጊዝካ ኣለኻ ኢሎም ከይቀትልዎ ምንም ጥርጥር ከይገበረ ነደባባይ ገጾም ከይዶም ኢሉ ሓበሮም ስጉም መሰበሉ ሃንደበት ሓሳብ መጺዎ ብረትኩም ግን እንተውረድኩም ይሓይሽ በሎም ይቀበልዎ ኣይቀበልዎ ብዙሕ ግደ ከይገበረሎም ይሻላል እንዴ ከምኡ ደ ይሓይሽ ኢሎም ብዘይ ገለ ጥርጣረ 6 ብረት ምስ ዕጥቁ ኣረከብዎ ብዘይ ብረት 6 ወተሃደራት ማሪኹ ገብረ ብርሃን እቶም ወተሃደራት ናብቲ ዝበሎም ቦታ ቀጸሉ ገብረ ብርሃን ነተን ብረት ኣብ ውሕስ ቦታ ቀመጠን ሓንቲ ግን መሐለውት ትኾኖ ኣብ ኢዱ ሓዘ ንዝኾነ ክዝርፍ ዝመጸ ክከላኸለላ ሓሲቡ ከም ኣባል ቀበሌ ምስ ከምኡ ዝኣመሰሉ ሓፂር ተዓሊም ወሲዶም 10 ጠያየት ተተኪሶም ስለ ዝነበሩ ኣጠቓቕማ ብረት ይፈልጥ እዩ ኩነታት ክከታተል ወዓለ ተጋደልቲ ማእከል ኣስመራ ኣትዮም ህዝቢ ፈንጠዚኡ መግለጺ ይሰኣነሉ ገለ ናይ ላዕሊ ክዳን ውፅኡ ይዘልል ዝተሰኽተተ ጸብሒ ዝተኣጉደ መጎጎ ተንጠልጢሉ ማዕጾ ብኽፍቱ ህፃን ብዘይ ገለ መሕዘሊ ብዘይ ጫማ ብዘይ ነጸላ ናብ ብሎኮ ጎዳይፍን ካልእን ፈሰሰ እቶም ሰብዴም ዝመስሉ መናፍስቲ ዘጠራጥሩ ዝነበሩ ተጋደልቲ ደቁን ኣሕዋቱን ሓቱን ብዓይኑ ከረጋግጽን ብኢዱ ክደስሶምን ሓኒቑ ክስዕሞምን ተሃንጠየ እተን ብጥቓን ሓሊፎም ዘይፈልጡ ታንክታት ደርግ ኣብ ኢድ ተጋደልቲ ኣቴን ኣብ ልዕሊአን ደይቡ ክሰራሰርን ከሎ ሕልሚ ድጋዲ ገና ይተኣማመነን ገብረ ብርሃንን እቶም ሽማግለ ሰራሕተኛ ጽሬት ግን ኣብ ባንክ ተዓጽዮም ሓለዋ ገንዘብን ንብረትን ቀጸሉ ኩልቲ ህዝቢ ዝገብሮ ዝነበረ ኩነታት ከም ዘይምልከቶም ኣማዕድዮም ይዕዘቡ ነበሩ ገብረ ብርሃን ኣብ ታሕቲ ወሪዱ ሰባት እናጸውዐ በጃኹም ተጋደልቲ ጸውዑለይ እናበለ ብሎ በዋዛ ፋኖም ሰባት ከም ኖህ ዝለኣኸ ኳኽ ወላ ሓደ ከይተመልሶ ብኡ ገይሮም ጉዳይ ምዕንዳሮም ገበሩ ጥሜት ስለዝተሰምዖም ገብረ ብርሃን ኣብ ተመዛዚ ናይ ሓንቲ ሰራሕተኛ ሃሰሲሉ ቁርብ ተምሪ ረኸበ ምስቲ ጨዋማይ ኣቋስዮም ድማ ክልቲኦም ተዓንገሉ ከባቢ ሰዓት 5 ፍረቓን ድሕሪ ቀትሪ ነቶም ሽማግለ ሰብኣይ ኣፋነዎም ክሳብ ካልእ ፍታሕ ዝመጽኦ ገብረ ብርሃን ኣብቲ ቦታ ንበይንዩ ተሪፉ እቲ ዝሪኦ ዝነበረ ሓጎስ ናይ ህዝቢ ልቡ ተንከፎ
እዚ መግለጽ ዘይርከቦ ሓጎስ ግን ጻማናይቶም ክሳብ ብሎኮታት ኣስመራ ዝወደቑ ጀጋኑ ከም ዝኾነ ኣይረስዕን። ገለ ካብኣቶም ድማ ተጋደልቲ መንኣሰ ሓዉ ተወልደ ተስፋ ሚካኤል፣ ደቂ ሓዉ ሚካኤል ፍስሓየ፣ ሃብተ ማርያም ፍስሓየ፣ ወዱ ዳንኤል ገብረ ብርሃን ክኾኑ ከም ዝኽእሉ ቀዲሙ ነፍሱ እመና። ከም ሰብ ግን መቕሊ ተመነየ። ከም ትምኒት ድማ ብዘይካ ወዱ ዳንኤል እቶም ሰለስተ ነቲ ዝሪኦ ዝነበረ ምዕቀን ዘይነበሮ ተድላ ህዝቢ ከምፁ ከም ዝተሰውኡ ድሒሩ ፈለጠ። ኣብ ኢዱ መቕረፂ ድምፂ ቴፕ ሪከርደር ዝሓዘ ሓደ ተጋዳላይ በይኑ በቲ ጎደና ይሓልፍ ነበረ። ተጋዳላይ ይትባረኽ ሃብተ ጌርግስ እዩ። ይትባረኽ ቅድሚ ንሜዳ ምስላፉ ኣብ ኣዲስ አበባ ዩኒቨርሲቲ ቀዳማይ ዓመት ሕክምና ምስ ተማሃረ ዓውደ ትምህርቲ ቀይሩ ፓይሎት ክኸውን ዝሓሰበ ኣብ መወዳእታ ስለ ዘይማምኦ ናብ ኣሜሪካ ኸይዱ ቁርብ ድሕር ምቕማጥ ምስቲ ሽዑ ዝነበረ ሃገራዊ ስምዒት ናብ ኣስመራ ተመሊሱ ኣብ መጀመርታ 1975 ናብ ህዝባዊ ሓይልታት ዝተሰለፈ እዩ። ካብቶም መጀመርታ ንኽፍሊ መራኸቢታት ራድዮ ምልክት ዝመስረቱ ኣባላት ሓደ ድማ እዩ። ድሕሪኡ ንውስን እዋን ናብ ተዋጋእ ሰራዊት ተቐይሩ ነይሩ። ኣብቲ ዝተሳተፈ ውግኣት ብተደጋጋሚ ፎኪስን ከቢድን መውጋእቲ መሰጋጠሞ እንደገና ናብ ክፍልታት ውድብ ተቐይሩ። ኣብ ዝተፈላለየ ቦታታት ተወዲቡ ክቃለስ ድሕር ምጽናሕ ኣብ ዘዛመ ኩናት 1991 ጋዜጠኛ ኮይኑ እዩ ኣስመራ ዝኣተወ። ገብረ ብርሃን ነቲ መጀመርታ ዝረኸቦ ተጋዳላይ ምስ ረኣየ መብፅሑኡ ዘከረ። እዛ ዓድል እዚኣ ከተምልጦ ከም ዘይብላ ወሲኑ ኣብቲ ካንሸሎ ጽግዕ ኢሉ ሰላምታ ድሕሪ ምቕራብ ካንቸሎ ከፊቱ ኣእተዎ። ብዛዕባ ኣብቲ ባንክ ዘሎ ገንዘብ ነጊሩ ሓለዋ ክግበረሉ ክትሓባበሮ ነገሮ። ጸኒሑ ድማ ኣብዚ ሓደ ነገር ኣሎ ንዓኡ ተኸርኤካ እናበለ መሪሕዎ በስካላ እናደየቡ ካልኣይ ደርቢ በጽሑ። እንታዩ ተጋዳላይ ይትባረኽ ብተደጋጋሚ ሕቶ ኣቕረበ። እቲ ዝድይቦ ዝነበረ ባንክ ኩሉ መሳቑቲ ተዓጽዩ ስለ ዝነበረ ጸልማት ዓብሊልዎ ነበረ። ከም ወተሃደር ተጠራጠረ። ንኹሉ እንተታት መልጎም ሰፈር ሽጉጡ ከፊቱ ኣቦታ ኣንከላ ድልው ትግበራ። ገብረ ብርሃን ንበዓልቲ ቤቱ ተቐባሽ ገብሪ ህይወት ጥራይ ዘካፈላ መብፅዓ ናይ 1982 ክፍጽም እዩ ሓሳቡ። ተቐላጢፉ ኣብቲ ስራሕ ዝነበረት ናይ ፕላስቲክ ንእሽተይ ሸሓንን ማይ ዝሓዘት መቕድሕን ኣምፀ። ተጋዳላይ ይትባረኽ እንታይ ዝግበር ዘሎ ኢሉ ኣተኪሩ ይጥምቶ። ገብረ ብርሃን ሓራይ ደይብለኒ ወይሲ ኣበይኒ ይኸውን ብዝብል ጥርጣረ መብፅዑ ክፍጽም ናይቲ ተጋዳላይ ፍቓድ ኣይሓተተን። ነታ ማይ ሒዛ ዝነበረት ሸሓኒ ኣብ ትሕቲ እግሪ ተጋዳላይ ይትባረኽ ኣንቢሩ ተንበርክኸ። ሃንደበት ንሓንቲ እግሪ ናይ ይትባረኽ ሓፍ ኣቢሉ ምሽድኣ ኣብታ ሸሓኒ እተዋ። ብህውኽ መንፈስ ጨብረቕ ኣቢሉ ክሓጽቦ ጀመረ። ይትባረኽ ሚዛኑ ንምሕላው ሰንከልከል ኢሉ ደው ምስ በለ ተገሪሙ እንታይ ትገብር ኣለኻ ኢሉ እግሩ ኸውፅእ ፈንጠርጠር በለ። ገብረ ብርሃን ግን ስርሑ ክሳብ ዝውድእ ኩርኩረ ተጋዳላይ ከረዋ ኣቢሉ ብምሓዝ ምሕጻብ እግሩ ቀጸለ። ኣብ ከቢድ ስምዒት ተሸሚሙ ስለ ዝነበረ ንይትባረኽ እንታይ ከም ዝመለሰሉ ወላ ሓንቲ ቃል ኣይዝክርን። ነታ ሓንቲ እግሪ ከም ሓብታ ከየምሰላ ነታ ሸሓኒ ከም ጋጉድ ጸባ ብኽልተ ኢዱ ዓትዒቱ ብምሓዝ ጎርዳዕ እናበለ ነቲ ንሸውዓተ መዓልታት ኣብ ጽዑቕ ቁናት እናተንቀሳቐሰ ስርሑ ከሳልጥ ዝቐነየ ሓንቲ መዓልቲ ማይ ዘይሓለፎ ሕጻብ እግሪ ተጋዳላይ ይትባረኽ ሓንፈፎ። ገብረ ብርሃን ኣብ ዓሚቕ ዝኽርን ዘይቆጻጸሮ ስምዒትን እዩ ኣትዩ ዝነበረ። እቲ ኣብ 1982 ዝኣተወ መብፅዓ ሕጻብ እግሪ ናይቲ መጀመርታ ዝረኽቦ ተጋዳላይ ክሰቲ እዩ ነይሩ። መብፅዓ ሕጻብ እግሪ ቅድሚ ናብ ከስዐ ናብ ሓንጎል ገብረ ብርሃን ሰለኽለኽ እናበላ ክድይባን ከለዋ ሙሉእ ሰብነቱ ፍሉይ ስምዒት ወሪርዎ ነበረ። እቲ ንዓመታት ኣብ እምርኡ ዝዓቆሮ መብፅዓ መኺኹ ክሳብ ጽፍሪ እግሩ ፈለኽለኽ ክብል ተፈለጦ። ገብረ ብርሃን ጉዳዩ ምስ ፈጸመ ኣንቃዕሪሩ ዓይነ ተጋዳላይ ይትባረኽ እናጠመተ ብቁርጽራጽ ቃላት ከንፈሩ እናንቀጥቀጠ መብፅዓ እዩ መብፅዓ በሎ።
تقللي تبارخ حنقنق بلا تقاقيخا بلو رأسنا نقنقا قبر برهان أي تقاقخون مفتصعيو دحر مبال بتسترفح حساب اقرماي تقللي تبارخ قد وجهو 9 عامت زعقرو وعي تنفاس اوف بلا تمزي زي عتف فرتمكم عالم فتريدو تاريخ جيكننتكم عبسدت زلنا نحبين بأخوم كبراتن تختاتلتنا دارقا بمولو إيرتراوي ኣብ ትሕቲ መግዛእቲ ዝነበረ እቲ ዝቃለስ ዘሎ ተጋዳላይ ጥራሕ ናጽነት ሒዙ ይምጻእ እምበር ብድሕሪኡ ንምንታይ ሞት ዘይመጸኒ ዝብል ነይሩ ከምኡ ዘየብል እውን ኣይኮነን ዝነበርናያ መግዛእቲ ስርዓታት ኢትዮጵያ ክንደይ ከባና ኾን ንኸውን ሕጂ ንኸምዚ ዝበለ መብጽዓ እንዝክሮን ንተጋደልትናን ዋርሳያትናን ሙሉእ ኣኽብሮት እንህብን ነፍስና ንሕቀኽ كقرمكم اتقروس تحسب غازيتنيا تغارالاي بأكال فولتيم ناي غازيت تحداسي إرترا السنادا اخوينو نقل عمتات سريح نيرو ام منستر زينا حدا خابتم غدايم غازيتنياتات منستر زينا دماي نيروم ابزي اوانزي بمخنيات حمام تعنو تسناخيلو مبر بهيوت الله نقال محتد فقادنيان تخوينو ابزي قرب اوان قال محتت مسؤ كايده بزعبا ذا فصامن كال زانتاتات غدلون كقربلكم انون مبصعا يخونني اتناتي مبصعا جن اب فقادناتو زمركوسيوم بس خوين بتي كمز زبلي تاريخ غدلنا كلاتنا اب غدلي زنبرنا نخون اوشت هاجر اب سدز زنبرنا نخون اب بيت محبوسن كالئن كم سبات متن رسعتي سلازخون نمبر تاريخنا اذ سمعوا صنعكم كاب حاسين زرزنيوم نزد ما كن كل عن كل ذكرنا نمع بالي حلوان براخ إيرترانان كنسرح تراحيو زقبانا دخماتن قدلتن كنت سباسب جزينا كان حلفو يبلنان كم سبات جيجا من نابرتنا سلزخونه نتزيادة تخلي عزر زعبيه جيجننتنا تاريخاو عواتاتنان كالوت كقبرو زي كالو كياتاتنان نناصنتن لولاونتن إيرترا زدخمنايو زسنكلنالون زتسوانالون لولاونتن ناصنتن هاجرنا النار أنا نعو زيادة ميزان نهبنا بزولصه نزي نخن حيلو إذا إتكاب بمبال كنسرحن جناون نتوم زي دقوسلنا زلو ناي قربا يخونو ناي روحو ناي جرام صلاتنا كم قدمنا كنمكتوم طرحي زلنا سلامتايسي دك إيرترا سلازخونا اتوم كم يتبارخ اقرنا استحصبنا نخون اتوم كم قبر برهان اقر تغادلاي زحصبنا نفسنا حقيقنا نبزخري ناي فلم اوان ناصنت كنملاسيو زقبانا كالي كونتو يوم تحستنا زازيمنا لنا كبرانن تختاتلتنا سسناين خلاتنا إيرتراوان ببزلنا يو زل ألماو زخري نسمعتاتنا عودنا حفاش غادالاي eso eyo غادالاي na aizebe nisbe bahalai eso eyo غادالاي na aizebe nisbe bahalai amela eritra zikalesu zelkhon absete zelena selam tana تبتاحكم اسمه ترشا علنا كلكم
يبارر صلاتي السوق ايو تقالالي نا عايزي بيت نسمي بهالاي عبلس نشتغي كله فيلتو عودناي يقدنيو اسمنا كرو انت جمرياس مودات اللو زي عتف فرتمكم عالم فتريدو تاريخ جيك ننتكم عبسدت زلنا نحبين بأخوم نا عايزي بيت نسبي بهالاي بكوح سلاي كم كبتي كوبكيبكم يقوبو نغرم تمهرتي نهامكم سلام خسبتين تبكالي سلقو عابس نشتوي كله فيلدو عاوتناي يقدريو اسمنا كرلو امتمت جمرياس مودات اللو السوق ايو تقالالي نا عايزي بيت نسمي بهالاي السوق ايو تقالالي نا عايزي بيت نسمي بهالاي نا عايزي بيت نسمي بهالاي نا عايزي بيت نسمي بهالاي نا عايزي بيت نسمي بهالاي